መርሓባ የሕዋተይ፣ ኣብ ዘዘለኹም ጽቡቕ ክትህልውለይ ተስፋ ይገብር። ሎሚ ከኣ እቲ ናይ ስራሕ ክንቅጽል ኢና። ኣብ መወዳእታ እንታይ ኢለ ነይረ? እቲ ስራሕ ክትወጽእ ከለኻ ብስነ ስርዓት ክትወጽእ ፈትን በጃኻ። ጽሒፍካሎም፣ ኣነ ካብ ዕለት ክንድዚ ኣብ ስራሕ የለኹን፣ ኩንዲንግ ይገብር ኣለኹ። እዚኢታት ክትገብር ከለኻ ግን ኩሉ ግዜ እቲ ፈትራግ ናትካ ክትሪኦ ኣለካ። እቲ ኩንትራት ናትካ እንታይ እዩ ዝብል ዘሎ? ካብ ሰብ ናብ ሰብ፣ ካብ ስራሕ ናብ ስራሕ ይፈላለዩ። ክልተ ሰሙን ኣሎ፣ ወርሒ ኣሎ። ናይ ገሊኡ ሰብ ከዓኒ ሓላፍነት ዘለዎ ዝያዳ ክሳብ ሽዱሽተ ወርሒ ክህልው ይኽእል እዩ። እዝን እዝን ክብለኩም ኣይክእልን እየ። ብሕጋዊ ፌስት ፈትራግ እንድሕር ኮይኑ ክሳብ ሰለስተ ወርሒ እዩ፣ ግን ይቀያየር እዩ። ማለተይስ እቲኦም ስራሕ ስኒ ከምቲ ዝተሰማማዕኻዮ እዩ። ብሓጺሩ ወርሒ ጥራይ ከማን ክኸውን ይኽእል እዩ። ስለዚ እሱ ከዓኒ መኣስ እንተ ክስታይ ጌርካ፣ ቱም ክቫርታልስኤንደ ገሊኦም ከኣ ይጽሕፉልካ። ቱም ክቫርታልስኤንደ ማለት ከኣ ኩሉ ግዜ እንታይ እዩ? እቲኣ ዓመት 12 ወርሒ ብኣርባዕተ ምቐላ፣ ሽዕኡ ኤርስተ ክቫርታል፣ እቲኣ ቀዳመይቲ ኳርታ፣ ብእንግሊዝ ከኣ ኳርታ እዩ ከማን ዝበሃል። ጃንዋሪ፣ ፌብሩዋሪ፣ ማርች ክሳብ ወርሒ ሰለስተ ማለት እያ። እቲኣ ካልኣይቲ ከኣ ካብ ወርሒ ኣርባዕተ እያ ትጅምር። ከምኡ እንዳበልኩም ካልኣይቲ ኳርታ ማለት እያ እሳ። እዚ ከበኣን ኣገዳሲ እዩ። ግን እዝን እዝን ክብል ኣይደልን እየ ሕጂ። ኣብቲ ኩንትራት ናትኩም ረኣይዎ። ሕቶ እንድሕር ኣለኩም ኣብ ታሕቲ ጸሓፉለይ ማለት እዩ። ኦኬ፣ ሕጂ ግን ኣገዳሲ ነጥብታት ክነግረኩም ዝደሊ፣ በጃኹም ክሳብ መወዳእታ ከኣ ስምዕዎ እዚ ቪድዮታተይ። በርከ እንድዒ ብዙሕ ኢንፎርሜሽን ስለ ዘለዎ ገሊኡ ይደጋግሞ እንዴ፣ ሶሪ፣ እቲ ምድግጋም ከኣ ኣለኒ ንዓይ። ግን እንድሕር ከምኡ ኮይኑ ወይ ቃላት ይጠፍኣኒ ገለ፣ ብኸምኡ እቲ ቪድዮ ይነዋሕ ኣሎ፣ ይርድኣኒ እንድዩ። ናትኩም ያ ደስ ኣይብለኩም ንኸውን። ክፍትን እየ ከመሓይሾ፣ ግን ደሓን ንስኻትኩም ከኣ እንታይ ክትገብሩ ትኽእሉ? እቲኣ ሰዓት ኣላ፣ ኣብ ላዕሊ ድያ ኣብ ታሕቲ የማን ኣላ፣ ብኣኣ እቲ ዘረባ ክተቐልጥፍዎ ትኽእሉ ኢኹም። እዚኣ ከኣ ክሕብረኩም ይደሊ መሊሰ። እቲ ቪድዮታት ናተይ ከኣ ኣገዳሲ ትብልዎ ንዕሩኽትኩም ድዩ ንመሓዙትኩም ድዩ ንኣሕዋትኩም ስደዱሎም። እዚኢታት ኣገዳሲ ኣርእስቲ ስለ ዝኾነ። እሺ፣ የቐንየለይ። ኦኬ፣ ሕጂ እንታይ ኢና ንገብር መሲልኩም? ብዛዕባ ናይ ሕማም እዩ ዝቕጽል። እንድሕር ሓሚምካ በብዓይነቱ ኬስስ ኣሎ። እቲኤን ኬስስ ኣነ ዝፈልጠን ክሳብ ሕጂ ብዙሕ ኣብ ሓበሻ ዝረኣኽዎን እሱ እየ ከምጽእ እምበር ኩሉ ከምጽእ ከማን ንዓይ ከቢድ እዩ። እቲ ቪድዮታት ንቀጻሊ ክነውሕ እዩ። ሕቶ እንድሕር ኣለኩም ክምልሰልኩም ዓቕመይ እንድሕር ኣፍቂድለይ ደስ ይብለኒ። ኣነ ጠበቓ ኣይኮንኩን፣ ናይ ኢኮኖሚክስ እየ ተማሂረ፣ ግን ሓቂ ሓይሽ ኣብኡ ከማን ከም ሳብጀክት ነይርና እዩ፣ እዚ ናይ ሕጊ ማለት እዩ። ስለዚ እቲ ቤስ ኣለኒ፣ ቤስ ኣለኒ እምበር ክስታይ ኣይኮንኩን። ከምኡ ከዓ ተመክሮ ኣለኒ። ብብዙሕ ኬስስ ኣብ ብዙሓት ሓገዝ ስለ ዝሓገዝኩ ድዩ ገለ ዝሓቱኒ ብዙሓት ስለ ዘለዉ ኣውቶማቲክሊ ብዛዕባ ከምኡታት ኣነ ከንብብ ገለ ግዴታ ምሻለትካ ንሰብ ክተሕብር ወይ ክተማኽር እንድሕር ኮይንካ ክተንብብ ኣለካ፣ ክትሓትት ኣለካ። ብዘይ ብኡ ግን ከምዚ ዝበልክኹም ከም ሳብጀክት እቲ ሕጊ ኢንተርናሽናል ሎው ነይርኒ ማለት እዩ። እቲ ሕጊ ከዓ ይመሳሰል እዩ ኣብ ኩሉ ዓዲ። ሕጂ ንኣብነት ኣነ ናይ ጀርመን እንድየ ዘምፅኣልኩም፣ ግን እዚ ከማን ንካልኦት ኣብ ስዊድን ዘለዉ ድዩ ኣብቲ ዘለዉ ድዮም ኣብ ኩሉ ዘለዉ ክሕግዞም ይኽእል እዩ። ይመሳሰል እዩ። ፍልልይ ኣሎ ካብ ዓዲ ናብ ዓዲ፣ ግን ዳርጋ ይመሳሰል እዩ ብሓፂሩ። ስለዚ ካልኦት እንድሕር ሪኦሞ ከማን ደስ ይብለኒ። እዚ ከዓ ክብለኩም ይደሊ። ግን ኣነ በቲ ናይ ጀርመን ዲቴይል፣ እቲ ዲቴይል ኢንፎርሜሽን ዝህበኩም ዝያዳ ናይ ጀርመን እዩ ማለት እዩ። ኣብቲ ዓዶም ከዓ ክሓቱ ይኽእሉ እዮም። ከምዚ ድዩ ኣብ ሆላንድ፣ ከምዚ ድዩ ኣብ ኖርወይ ኢሎም ክሓቱ ይኽእሉ እዮም። መቸም እንታይ ክብለኩም ይደሊ፣ ናይ ሕክምና እንድየ ከምፅእ ደልየ ዘለኹ ሕጂ። ኣገዳሲ ኩሉ ግዜ እንድሕር ሓሚምኩም ቀልጢፍኩም ክትነግርዎም ኣለኩም እዩ። ቀልጢፍኩም ክትነግርዎ ኣለኩም ክብለኩም ከለኹ ከዓኒ ኣብ ገሊኡ ሕጂ ንኣብነት እቲአን ቀዳማይ ሰለስተ መዓልቲ ነጊርካ ናብ ብስልኪ ጥራይ እኹል እዩ ይብልኹም ገሊኦም ስራሕ ሕራይ። ኣብዚ ግን ክትጥንቀቁ ኣለኩም። ብሕልፊ እቲ ኩነታት ምስ ስራሕኹም እንድሕር ብዙሕ ጽቡቕ ዘየለ፣ ምጥንቃቕ ይሓይሽ ኣብ ከምዚ። ከመይ እንድሕር ኢልኩምኒ፣ ኦፍ ኮርስ እቲ ሰለስተ መዓልቲ ስለምንታይ ገይሮሞ ከዓ ትብሉ ትኾኑ። እንታይ እዮም መሲልኩም? እዚ መንግስቲ ሓቂ ሓይሽ፣ እዚ ሕጊ ናይ ጀርመን ኣነ ብጣዕሚ የደንቆ እየ፣ ኣኪደ ክብለኩም። ካብ መጀመርያ መዓልቲ ስለምንታይ እዩ ዘየድልየካ ሓቲትኩሞ ዶ ትፈልጡ ንነብስኩም? ኩሉ ግዜ ከዓ ክርዳኣኩም ፈትኑ። ስለምንታይ እዩ እዚ ከምዚ? ኩሉ ግዜስ ምኽንያት ኣለዎ። እዚኣ ክርዳኣኩም ይደሊ። ኣነ ምፍላጥ ጥራይ ዘይኮነስ ምርዳእ እቲ ሕጊ ስለምንታይ እዩ ከምኡ ኣገዳሲ እየ ዝብሎ። ኣነ ክፈልጥ እየ ዝደሊ። ኩሉ ግዜ ዝኾነ ነገር ክርዳኣኒ እየ ዝደሊ። መቸም እንታይ እዩ፣ ሰለስተ መዓልቲ ስለምንታይ ኢሎም? ንኣብነት ምሻለኩም ከምዚ እዚ እንታይ ክኸብደካ ክእል እዩ ወይ ርእስኻ ክሕመካ ክእል እዩ ወይ ምሽ ኣሎ ከምዚ ሓፂር ሕማም ወይ ዕግርግር ይብለካ ንሓደ ክልተ መዓልቲ። ሕጂ እቲ ሰብ ኩሉ ሰብ ናብ ሓኪም ከይኸይድ መታን ናብ ኩሉ ሰብ ንሓንቲ መዓልቲ ንክልተ ሰለስተ መዓልቲ ኢሉ ሓኪም እንድሕር ከይዱ እንታይ እዩ እቲ ናይ ሕክምና ውጭት ከማን ወፃኢ ክበዝሕ እዩ ማለት እዩ። ተረዲኹምኒ? ሕጂ ኩሉ ሰብ ስኒ ንሓንቲ መዓልቲ ነቲ ወረቐት ኢሉ ጥራይ እንድሕር ከይዱስ ወይ ክልተ ሰለስተ መዓልቲ እቲ ወፃኢ ናይቲ ሕክምና ከይበዝሕ ኢሎም ሓደ። ካልኣይ ከዓኒ እንድሕር እስኻ ከምኡ ጌርካ ከዓኒ ንሓደ ንክልተ መዓልቲ ኢልካ ኣይትኸይድን ኢኻ ናብ ሓኪም። ይፈልጡ እዮም እዚ ከማን። ወዲ ሰብ እንታይ እዩ ክላ ኣብኡ ከዓ ክንደይ ክፅበየ ሰዓታት እቲኣ መዓልቲ ኣብቲ እንዳ ሓኪም ክትውዳእ ገለ ኢልካ በል ናይ ሰሙን ግበረለይ ኢኻ ትብሎም። እዚ ከዓ ፍሉጥ እዩ ናይ ፕሳይኮሎጂ ማለት ኩላትና ይመሳሰል እዩ እቲ ኣተሓሳስባና። ዋ ንክልተ መዓልቲ ኢለስ ኣየፅሕፍን እየ፣ ሓደ ኣይፉ ናይ ሰሙን ይግበረለይ ኢልካ ሰሙን ሙሉእ ክትህብኩር ኢኻ ካብ ስራሕ። እዚኢታት ከዓ ስለ ዝፈልጡ ወይ ስለ ዝግምትዎ፣ ትግምት እንዲኻ ንሰብ ትግምቶ እንዲኻ፣ ኩሉ ሰብ ሓደ ማለት ዘይኮነስ ግን ብጠቕላላ ትፈልጥዎ ኢኹም እንዳ ሓኪም ብሕልፊ ሶኒ እንድሕር ከይድካ እንዳ ሓኪም ኣብዚ ዓዲ ኩላ መሊኣ እያ። ክንደይ ሰዓታት ኢኻ ትፅበይ? ነቲ ሓኪም ከዓ ብላሽ ግዜኡ ትሕዘሉ ኣለኻ። በዚኣ ዘይትጠቅም ርእስኻ ፅሩሩ ዝበለትካ ንዕኡ ከዓን ግዜ ትሰርቀሉ ኣለኻ። ካልእ ካባኻ ንላዕሊ ዝሓከመ ቦታ ትሕዝ ኣለኻ ማለት እዩ። በቲ ከዓኒ ሓደ ኣይፉ ሰሙን ትገብር ኣለኻ። ንመን ትጎድኦ ኣለኻ? ነቲ ስራሕ ዝህበካ ትጎድኦ ኣለኻ። ፕርከ እሱ ክኸፍለካ ኣለዎ። ኮፍ ኢልካ ዲኻ ስራሕ መፂኻ ዲኻ ሓሚመ ስለ ዝበልካ ኣብ ክንዲ ሓደ መዓልቲ ክልተ ሰለስተ መዓልቲ ጥራይ ዝኸፍለካ ሰሙን ሙሉእ ክኸፍለካ ኣለዎ። እዚ ኢታት እዩ። ኩሉ ግዜ እቲ ሕግታት ከዓ ክርድኣና ንፈትን ኣገዳሲ እዩ። ሕጂ ኣብዚ ንኣብነት ሓሚምካ ኣለኻ፣ ሽዱሽተ ሰሙን ሓሚምካ ኣለኻ ንበሎ፣ በብክልተ ሰለስተ ሰሙን ጌርካ ሽዱሽተ ሰሙን ሓሚምካ ኣለኻ። ሕጂ ኩሉ ግዜ እንድሕር እቲ ሕማም ሓደ ኮይኑ ካብ ሻብዓይቲ ሰሙን፣ ካብ ድሕሪ 43 መዓልቲ፣ ልክዕ ክነግረኩም፣ ድሕሪ 43 መዓልቲ ክሳብ ክንድኡ እቲ ዘስራሓካ ክኸፍለካ ኣለዎ። ድሕሪኡ ግን እቲኦም ክራንክንካሰ ኢንሹራንስ እዮም ዝኸፍሉኻ። እሳቶም ከዓ ክኸፍሉኻ ከለዉ ሙሉእ 100 ካብ 100 ኣይከፍሉኻን እዮም። ኣይትሰርሕን ኣለኻ። ያ፣ ማለተይስ በቲ ክትካየድ ህይወትካ ትኽእል እቲ ዝኣኽለካ ዝብልዎ እዮም ዝኸፍሉኻ። እሱ ከዓ ክንደይ? 70 ካብቲ ብሩቶ ኢንካም ማለት እዩ። ግሮስ ኢንካም ብእንግሊዝ ይባል፣ ብሩቶ ብጀርመን ወይ ድማ 90 ካብ ኔት ኢንካም፣ ኔቶ ከዓ ብጀርመን ማለት እዩ። ያ፣ 90 ካብቲ መሃያ ናትካ ማለት እዩ። እሺ፣ ሕጂ ክስታይ እንታይ ኣሎ መሲልኩም? ሓደ ሕማም ክኸውን ኣለዎ። ግን ሕጂ ቀጻሊ ንኣብነት ሕቖኻ ሓሚምካ ኣለኻ፣ እንዳ ባኮ ስለ ትሰርሕ ንበሎ፣ ወይ እንዳ ሓፂን ከቢድ ሓፍ ኮፍ ስለ ተብል ሕቖኻ ሓሚምካ፣ ሽዱሽተ ሰሙን እንድሕር ሓሚምካ፣ በቃ ካብ 43 መዓልትን እቲኦም ክራንካሰ እዮም ዝኸፍሉኻ። ከምኡ ከዓኒ ሓንቲ ግን ዘላ ክነግረኩም፣ ብዙሓት ሰባት እንታይ ይመስሎም? ክላእ ብጌጋ ርድኢት ኣብ ጀርመን ከማን ብዙሕ፣ ጀርመን ከማን ኩሉ ሕጊ ይፈልጡ ማለት ኣይኮነን። ድሕሪ ዘየንበብካዮ፣ ዘይተምሃርካዮ፣ እቲ ቋንቋ ናይ ኣዴኻ ይኹን ኣይክእልዎን እዮም፣ ኣይፈልጥዎን እዮም። ኣነ ክነግሮም ከለኹ ይገርሞም እዩ ከማን። ንኣብነት ክንደይ ጀርመናውያን ኣለዉ፣ ዋ፣ ከመይ ደኣ ንገለ ኢሎም ባዕሎም ሽዑ ይፍትሽዎ ማለት እዩ። ሕጂ ከምዚ ክትዕልል ከለኻ ምስ ገሊኦም፣ እቲ ሕግስ ኩሉ ጀርመን ይፈልጦ ማለት ኣይኮነን። ምሁር ድዩ ኣይምሁርን እሱ ኣይኮነን። ክትግደሰሉ ኣለካ። ዝኾነ ነገር ክትፈልጥ ክትግደሰሉ ኣለካ። ናይ ዝተምሃርካ ከማን ኣይኮነን። ወላ ሓደ ጸገም የለን። ኣብዚ እዋን እዚ ዝኾነ ነገር ባዕልኻ ፈቲሽካ ክትረኽቦ ትኽእል ኢኻ። እቲኦም ጠበቓ ከማን ካልእ ወላ ሓደ ኣይገብሩን እዮም። እንድሕር ገለ ሕቶ ሓቲትካዮም ዲቴይል ዝኾነ መጽሓፍ ገንጺሎም እዮም መልሲ ዝነግሩኻ። እስኻ ከማን ከምኡ ክትገብር ትኽእል ኢኻ። ብሓጺሩ ክብለካ ይደሊ። ማለትስ ኣትሊስት ስኒ ክስታይ ኣለካ፣ ኦሪየንቴሽን ኣለካ ማለት እየ። ተረዲእኩምኒ? ሕጂ ንኣብነት ሕቖኻ ሓሚምካ ኣለኻ። ሕቖኻ ሓሚምካ፣ ሕጂ፣ ይቕሬታ፣ ያ፣ ሕጂ ገሊኦም እንታይ ይመስሎም? ሽዱሽተ ሰሙን ሓሚመ፣ ደሓን ሽዱሽተ ሰሙን ክጸኒሐ ብሕልፊ እዚኦም ምስ ስርሖም ዝሓረቑ፣ ከምኡ ኸኣ ኣለዉ እንዶኒ። እኔ ማለት ኣብ ጸዓዱ ድዮም ኣባና ኣብ ኩሉ ኣሎ ከምኡ፣ ምስ ስራሕኻ ትሓርቀሉ ግዜ ኣሎ። ቅጭ እንድሕር ኣምጺኦም ኢሎም እንታይ ይገብሩ? እዚኣ ሕጊ ፈሊጥና ኢሎም ብጌጋ ርድኢት ማለት እዩ። ሽዱሽተ ሰሙን ኣብ ገዛ ኮፍ ይብሉ፣ በብክልተ ሰለስተ ሰሙን እንዳገበሩ፣ ሽዑ ሽዱሽተ ሰሙን ትኣክል ሓደ መዓልቲ ከዓ ስራሕ ይወፍሩ። ሽዑ ንኣብነት ዓርቢ ስራሕ ይወፍሩ፣ ሶኒ ንግሆ ከዓ ሓሚመ ይብልዎም መሊሶም፣ ሓድሽ ሽዱሽተ ወርሒ ክመልኡ ይደልዩ። ሕጂ ኣብዚኣ ዓቢ ጌጋ ኣላ። ሽዕኡ ግን እቲኦም ክራንካሰ ድሕሪ ክንደይ ይፅሕፉሎም ማለት እዩ፣ ወይ እቲኦም ስራሕ ከማን ይፅሕፉሎም እዮም። ካብ ብሕጂ ንሕና ኣይኮንና ንኽእለካ፣ ናብ ክራንካሰ ኢኻ ትኸይድ ኢሎም እሳቶም እዮም ዝኸፍሉኻ። ይስንብዱ ሽዕኡ። ስለምንታይ? ዋ፣ ሓደ ክልተ መዓልቲ ሰሪሐ እንድየ መንጎ ሓድሽ 6 ሰሙን እንድዩ ይብሉ። እዚ ዓቢ ጌጋ፣ ፕርከ እቲ ሕማም ሓደ እንድሕር ኮይኑ ኣገዳሲ ይኮነን። ሓደ መዓልቲ መንጎ ሰሪሕካ ዲኻ ኣይሰራሕኻን ኣገዳሲ ይኮነን። ሕቆኻ እንድሕር ሓሚምካ፣ ሕቆኻ ሓሚምካ ኣለኻ፣ እቲኦም ክራንክንካሰ ክኽእሉኻ ኣለዎም። ክብድ ዝበለ ማለት እዩ። በቃ ብሕጂ ኸማን ክትበቅዕ ዲኻ ናብ ስራሕኻ ክትምለስ ኣይተፈለጠን ኣሎ። እቲ ሕማም ስን ምሕዋይ ኣብዩ ኣሎ ማለት እዩ። እቲ ሕጊ ትርእይዎ ኣለኹም፣ ኩሉ ሎጂክ እዩ፣ ማቴማቲክስ እዩ። በቃ እቲ ሕጊ ናይዚ ዓዲ እንታይ ማለት እዩ? ዋ፣ ብሕጂ ኸ ይበቅዕ ድዩ ኣብዛ ስራሕ ክምለስ? ስለ ዝኾነ ናብ ክራንክንካሰ ይሰዱኻ ማለት እዩ። ናብቲኦም ኢንሹራንስ እሳቶም ክኸፍሉኻ ኣለዎም። እዚ ብጌጋ ርድኢት ሕጂ ገሊኦም ፈሊጦም ከምኡ ይገብሩ። ኣብ ኩሉ ዘሎ ከዓኒ ኣብ ሓበሻ ኣሎ ክብል ኣይክእልኒ። እዚ ኩሉ ከማን እዚ ባህርታት ስነ ኣብ ኩሉ ዘሎ እዩ። ሰብ ኢና ኖ፣ ፃዕዳ ዲና ጸሊም ዲና ኣገዳሲ ኣይኮነን። ኣብ ካልእ ቪድዮታት ናይ ባህሪ ከማን እንድሕር ተዛሪበስ ኣብ ኩሉ ዘሎ እዩ። ንዓኹም ማለትስ ንሓበሻና ዳውን ክገብር ገለ ኣይኮንኩን ናይን፣ ኣብ ኩሉ ኣሎ። ጥዑይ ሰብ ኣሎ፣ ሕሙም ሰብ ኣሎ፣ ኣብ ኩሉ ሰብ፣ ኣብ ኩሉ ስንክስታይ እቲ ጠባይናስ ይመሳሰል እዩ ማለት እየ። ሕጂ እንታይ እዩ ኢሎም 2019 እዮም ከማን ሽዑ ዓቢ ክትዕ ነይሩ ብመንግስቲ፣ እንታይ፣ ብቤት ፍርዲ፣ ገሪሽት ቡንደስኣባይት ዝበሃል፣ እቲኦም ዝለዓሉ፣ እንታይ እዩ፣ ገሪሽት እዚ ቤት ፍርዲ ወሲኖም በቃ ድሕሪ ሕጂ እንታይ ክኸውን ኣለዎ? በርከ ብዙሓት ስራሕ ዝህቡ ብኸምዚ ጦቕ ኢሎም ኖ። እቲ ሰብ ክልተ ሰለስተ መዓልቲ መንጎ ይመፅእ፣ ድሓር ከዓ መሊሱ ሓሚመ ይብል። ክልተ ሰለስተ መዓልቲ መፂኡ መሊሱ ከዓ 6 ሰሙን ነፃ ይወስድ። 6 ሰሙን ከዓ ቀሊል ኣይኮነን። ወርሕን ፈረቓን ማለት እዩ። ሕሰብሉ። ወርሕን ፈረቓን ከዓ ሙሉእ ደሞዝ ይኸፍሉ ኣሎ። ሕሰብሉ፣ 150% ማለት እዩ። ማለት ኩሉ ሙሉስኒ፣ ያ፣ ቀሊል ኣይኮነን። እቲ ደሞዝ ቀጻሊ ንሰብ ክትከፍሎ እንድሕር ዘይመፀ፣ እቲ ስራሕ ኸኒ መተካእታ ሰብ ክደልዮም ንዕኡ ከዓ ክኸፍሉ እዮም። ኣሎራ ክስታይ ይገብሩ ኣለዉ። ዳብል ይኸስሩ ኣለዉ ማለት እዩ ብሓፂሩ ምሽቶ። ሕጂ እንታይ ኢሎም 2019 ከምዚ ሕልኽልኽ ስለ ዝበዝሐ፣ ክሲ ስለ ዝበዝሐ፣ በቃ እሞ እንታይ ኢና ክንገብር? እቲ ሕማም ዝሓመምካዮ ምስቲ ሓደ ሕማም ዝተኣሳሰር ክኸውን የብሉን ኢሎም። ንኣብነት ሕቆኻ ሓሚምካ ኣለኻ ምሽ? ሽዑ ድሕሪ 6 ሰሙን ሰለስተ ኣርባዕተ መዓልቲ ትሰርሕ፣ መሊስካ ከዓ ሓሚመ ትብል። ሽዑ እግርኻ ሓሚመ፣ እግረይ ሓሚመ ትብል። ንኣብነት እያ፣ እግርኻ ይስሕበካ፣ ይሕመካ ገለ። ሕጂ እሱ ከዓኒ ኢሎም፣ ዋ፣ እቲ እግሪ ኸማን እኳ ምስቲ ሕቆ ዝተኣሳሰረ እዩ። በርከ ሕቆኻ እንድሕር ሕቆኻ ሓሚምካ ሓንሳ ሓንሳ ክሳብ እግርኻ ናብ ታሕቲ ክወርድ ይኽእል እዩ እቲ ቃንዛ፣ ወይ ክሳብ ላዕሊ ክሳድካ ክሕመካ ክእል እዩ። ኩሉ ዝተኣሳሰረ እዩ። ኣለወራ እዚ ሕጂ ከም ዝተኣሳሰረ እዮም ዝርእይዎ። ቱዛምሄንገንደ ክራንክሃይት ማለት እዩ ዝበሃል። እቲ ቱዛምሃንግ ኣሎ ማለት እዩ። እቲ፣ ያ፣ ብሓንሳብ ስኒ ዝተኣሳሰረ እዩ። ስለዚ ከም ሓደ ሕማም ኢና ንሪኦ እዚ ኸማን ኢሎም እቲኦም ቤት ፍርዲ ከምኡ ወሲኖም ማለት እዩ። ቶታሊ ካልእ ሕማም ክኸውን ኣለዎ። እንድሕር ገንዘብካ ክቕፅል ደሊኻ ዘይኮነስ ክኸውን ኣለዎ ጥራይ ክብል ዝኽእል ፈሊጥኩም ከምኡ ግበሩ ክብለኩም ክዕድመኩም ኣይደልን እየ፣ ግን እቲ ሕጊ ክትፈልጥዎ እየ ዝደሊ እምበር ንኽፍኣት ከይትጥቀምሉ። ዝኾነ ኣብዚ ዝብለኩም ኣነ ብዙሕ ከምዚ ፍሉጥ ዘይኮነ እንደ ዝነግረኩም ዝፍትን ዝሕግዘኩም፣ ግን ንኽፍኣት ከይትጥቀምሉ በጃኹም። እዚኣ ፕሮሚስ ግበሩለይ። ፕርከ ኣይድግፎን እየ ኣነ ንባዕለይ ደስ ኣይብለንን እዩ ከምኡ። ፕርከ ኩሉ ግዜ ክንሓስብ ዘለና እስኻ ኸ ደስ ዶ ምስ በለካ ሓደ ተስርሖ ናትካ ትካል እንድሕር ኣለካስ ከምኡ ገይሩ ከሽክዓካ ደስ ይብለካ? It's not okay። ጽቡቅ ጥዑይ እስኻ ዘይትደልዮ ኣብ ካልእ ኣይትግበሮ። ጽቡቅ ኣይኮነን ብሓፂሩ። ያ፣ ኤኒዌይ፣ እንድሕሪ ሕሪቖምኹም ከማን እንድዒ ብኻልእ መገዲ ክስታይ ክትረዳዳእ ፈትን። ማለተይ እዚ ናይ ኣጀንስያ እንድሕሪ የስርሑኹም ኮይኖም፣ እዚኦም ሳይት ኣባይት እንድሕሪ የስርሑኹም ኮይኖም፣ እሳቶም ኣይግድሾምን እዩ። ሕቆኻ ዲኻ ሓሚምካ፣ ዓይንኻ ዲኻ ሓሚምካ፣ ክልተ መዓልቲ ዲኻ፣ ሰለስተ መዓልቲ ዲኻ፣ ቻው እዮም ዝብሉኻ። ዩስ ኤንድ ትሮው እዩ ናቶም ሜንታሊቲ፣ ናቶም ፖለቲክስ፣ ሃያ ኤንድ ፋያ። በቃ እቲ ብቁዕ ሰብ እቲ ዝኽድመሎም እዮም ዝደልዩ። ኣይግድሾምን እዩ ናትኩም። ኣብቲ ኮንትራት ናቶም ያ እንድሕር ወረቐት ኣምፂኻልና ክንኸፍለካ ኢና ዶ ገለ ዶ ገለ ዶ ይብሉ እዮም። ኩሉ መዓት እቲ ሕጊ ዝብሎን እዮም ዝደግሙ። ኣብ ብኡ ግን ኣይከዱን እዮም፣ ብኡ ኣይከዱን እዮም። በቃ ድሕሪ ቁሩብ እንድሕር ሓሚምካ ኣንኳይ ከምዚ ሕማም ኮሮና፣ ኮሮና ማለት you cannot do anything ማለት ክንደይ ሰብ እዩ ሓሚሙ ኮሮና ምሽ? ብሰንኪ ኮሮና ኣነ ክኣምን ኣይከኣልኩን። እንድዒ ቶታሊ ከማን ስነ ኣይተረዳኣንን። ሓቲተ ንሓደ ሓውና ኮሮና ዝሓመመ ኣውፅኦሞ፣ በቃ ኣውፅኦሞ ማለት ቁሩብ ግዜ ከዓ እዩ ጀሚርዋ ነይሩ እቲኣ ስራሕ፣ ተሓጒሱ ከዓ ነይሩ። እዚስ ሓቂ ሓይሽ እቲ ሕጊ ከማን ከፍቅድ ኣይነበሮን። ብሕጂ ከማን መን ይፈልጥ ይቅየር ይኸውን። በርከ ኮሮናስ እንታይ ካሞ ፈሊጥካ ኣይኮንካን ኮሮና ትሓምም። ሰብ ኣላጊብልካ ኣሎ፣ ብገለ ሓሚምካ ኣለኻ። ግን ከውፁኻ ይፍቀደሎም እዩ። ብሕልፊ እንድሕር እዚ ፐርማነንት ኮንትራክት እንድሕር ዘይኮነ፣ ቀፃሊ ዘይብሉ ኣዘዚኦም ኣጀንስያ እንድሕር ኮይኖም፣ ንግዚኡ ወይ ሓድሽ እንድሕር ጀሚርካ ገና ቀጣ ኣቲኻ ኣብቲ ስራሕ ግን ንግዚኡ ጥራይ እቲ ፕሮባ እንድሕር ኣለኻ ፕሮበትሳይት ገና 6 ወርሒ እንድሕር ዘይመልአ ከውፁኻ ይፍቀደሎም እዮም። ግን ሓቂ ሓይሽ እቲኦም ቀጣ ትካላት ይሕሹ ኣብ ከምኡታት ኣግሂደ ክብለኩም። ኣነ ናተይ ተመክሮ እንድሕር ብዝከኣል መጠን ነዚኦም ሳይትኣርባይትስፊርማ ረሓቕዎም፣ ረሓቕዎም። ብዝከኣል መጠን ፌስት ክትረኽቡ ፈትኑ፣ ፈትኑ። ከምዚ መሰጋገሪ ጥራይ ተጠቐሙሎም። በቃ ኣነ ከምኡ እንድዒ እንድሕር ተኻኢሉ፣ እንድሕር ከቢድኩም ከዓ ገለ ከምኡ ከመይ ጌርካ ፌስት ክትረክብ ትኽእል ኢልና ክስታይ ሕተቱኒ። እንድሕር ኣሎ እንታይ እንታይ ክተማልእ ከም ዘለካ መታን ዝያዳ ፌስት ትረክብ ወይ ድማ ካልእ ሜላታት ክትረክብ ካብኦም ክትወፅእ፣ ካብኦም ስኒ ዲፔንድ ከይትኸውን እያ። ሕጂ ንኣብነት ሕጂ እንድሕር ሕቖኻ ሓሚምካ ነርካ ግን ኮሮና ሓሚምካ ወይ ሰዓል ሓሚምካ ወይ ካልእ ሓሚምካ፣ ሰዓልን ሕቖኻን ወላ ሓደ ዘተሓሕዝ የብሉን። ስለዚ ድሕሪ 3 መዓልቲ ሰሪሕካ ወይ ሓደ መዓልቲ ሰሪሕካ መሊስካ 6 ሰሙን እንድሕር ሓሚምካ ወይ 2 3 ሰሙን፣ ድሕሪ 6 ሰሙን ምሕማምካ እቲኦም ስራሕካ ክኸፍሉካ ኣለዎም። በርከ ካልእ ሕማም እዩ እዚ፣ ወላ ሓደ ዝተኣሳስር የብሉን። ወይ ንኣብነት ዲፕሬሽን ፀቕጢ ሒዝኒ ትብሎም፣ በቃ ወላ ሓደ እቲ 100 ካብ 100 ክኸፍሉካ ኣለዎም ሽዑ ማለት እዩ። እዚ ከዓ ኣገዳሲ ይብሎ። በርከ እዚ ሕግታት ከይፈለጥካ ከዓ ብጌጋ ዝኾነ ሓበሻ ወይ ዝኾነ ሰብ ኢልኒ ኢልኩም ከዓ ኣይትእመኑ። ባዕልኹም ፈትሽዎ ቅድም። እሺ፣ እዚኣ ከዓ ኣብ ዝኾነ ቪድዮ እየ ዝብለኩም። በርከ ብዙሕ ጌጋታት መን ሽሙ እንዲዩ ከምዚ ኢልኒ፣ ዋ፣ መን ንዑ ከመን ነጊርዎ? እሱ እዩ እቲ ፀገም፣ ፅቡቕ ኣይኮነን። እዚኣ ክብለኩም ይክደሊ። ኦኬ፣ ናብ ካልእ ነጥቢ ከይሰገርና ከዓኒ ሎተሪ ን12,000 ኣሎ። ብጥርሑ እዩ እቲ ክትሳተፉ ትኽእሉ። ክልተ ቪድዮ ሰሪሕ ኣለኹ። ካብኡ ንላዕሊ ቪድዮ ክሰርሕ ግን እንድዒ ብዙሕ ኣይበርሃለይን። በርከ ኩሎ ሓደ እዩ እቲ ኣርእስቲ። ደስ ኣይብልን እዩ። ኣነ ነቲ ግዜ ንፅቡቕ ክጥቀመሉ እየ ዝደሊ። ናትኩም ግዜ ከማን ክሰርቕ ኣይደልን እየ። ስለዚ እቲአን ክልተ ቪድዮ ዘለዋ ረኣይዎን። ክሳብ 15 ወርሒ 2 22፣ 23 ክትፃወቱ ትኽእሉ ኢኹም። ኩሉ ግዜ ወርሒ ወርሒ እዩ። ዝሓለፈ ወርሒ ረሲዐዮ ክነግረኩም፣ ግን ኣብኡ ፅሒፈዮ ነይረ። ዝረኣዮ ርእይዎ ኣሎ። ኣነ ዘቕርበልኩም ከዓ ወላ ሓደ ክስታይ ስኬም ገለመለ የብሉን። ኩሉ ኣብኡ ገሊፀዮ ኣለኹ። ስለምንታይ እዩ ከምኡ? ዝኾነ ሰብ ክፃወት ይኽእል እዩ። ኣብ ሲምባብወ ዲኻ ትቕመጥ፣ ኣብ ኣውሮጳ ዲኻ ትቕመጥ፣ ኣብ ኣስመራ ዲኻ ትቕመጥ፣ ኣገዳሲ ኣይኮነን። ኩሉ ሰብ ክፃወት ይኽእል እዩ። ቆልዓ ድዩ፣ ኩሉ ኣብኡ ኣረዲአዮ ኣለኹ። በቃ ብሓፂሩ ኣይትኸፍልን ኢኻ ከዓ። ግን ወርሓዊ እንድሕር ዘይትኸፍል ኮይንካ ወርሓዊ ኣፕዴት ክትገብሮ ኣለካ። ኦኬ፣ እዚኣ ወርሒ እዚኣ ከማን ክሳተፍ እየ ክትብል ኣለካ። እዚኣ ጥራይ ክብለኩም ይደሊ። ብርካ ኣነ በቃ ጸጋ ናትኩም እየ ዝደሊ፣ ሓጎስ ናትኩም ኩሉ በቃ። ስለዚ እዚኣ ኣጋጣሚ ኣነ ከማን ብሰብ እየ ረኺበያ። ስለዚ ንዓኹም ከዓ ዝኾነ ኣነ ዝፈልጦ ድዩ ወይ ኣነ ዝረኸብክዎ ሓገዝ ዝኾነ ሓገዝ ክኾነና ዝኽእል ክነግረኩም ይደሊ። እንታይ እንታይ ከመይ ከመይ ኣብቲ ዌብሳይት ከማን ክተንብቦ ትኽእሉ ኢኹም። እንድሕር እቲ ቪድዮ ናተይ ክትሰምዕዎ ዘይደለኹም ጸገም የለን። ጥራይ ድሌት ከምኡ እንድሕር ኣለኩም፣ ትድግፍዎ እንድሕር ኮንኩም ከምዚኢታት፣ ኣብኡ ኣለኩም ክብለኩም ይደሊ። ክልተ ቪድዮ ኣለዋ፣ ሓንቲ ነዋሕ፣ ሓንታ ከዓ 4 ደቂቕ እያ። ሳቕ እቲ 4 ደቂቕ ስምዕዎ፣ ድሓር ከዓ እቲኣ ነዋሕ እንድሕር ደሊኹም ማለት እዩ። እሺ፣ ንቐጽል። እንታይ ዝበሃል፣ እዚ ወረቐት እንድሕር ኣብፂሕኩምሎም ነቲኦም ስራሕ ኩሉ ግዜ ብዝከኣል መጠን ኣነ እንታይ እየ ዝገብር፣ ኩሉ ግዜ ብኢሜይል እየ ዝሰደሎም ቅድም። ብዝበለፀ ከም ዝበፅሖም ርግፀኛ ክትኮኑ የድልየኩም እዩ። ነቲ መሳርሕ ኣብ ገሊኦም ሓበሻ ሕጂ ንመሳርሒ ሂበዮ፣ ምሳይ ዝሰርሕ ወድስ ሂበዮ ይብሉኒ። እዚ ግን እኹል ኣይኮነን። ኦኬ፣ እንድሕር ኣብ ኢድኩም የለን ማለት ስኒ ፕሩፍ የብልኩምን። ሽዑ እዚ እንታይ እዩ ዝበሃል፣ መረጋገፂ የብልኩምን። እንድሕር ገለ ህልኽ ደልዮም እቲኦም ስራሕ ብሰንኪ እቲ ኣክስታይ ወረቐት ኣይበፅሓትናን ብሰዓት ኣብ በቲ ኮንትራት ዝተባሃልና ኣይበፅሓትናን ኢሎም ህልኽ ክጅምሩ ይኽእሉ እዮም። ወይ እቲ ሰብ ክርስዖ ይኽእል እዩ። እቲ ሓላፍነት ስኒ ናብቲ መሳርሕትኩም ተውርድዎ ኣለኹም። እዚ ከዓ ልክዕ ኣይኮነን። ብዝከኣል መጠን እቲ ኦሪጂናል የድልዮም እንድዩ፣ ግን እቲ ኦሪጂናል ደሓን ምስኡ ክትሰድዎ ትኽእል ኢኹም። ኣብቲ ኢሜይል ግን ንመን ሽሙ ሂበዮ ኣለኹ እሱ ከብፅሓልኩም እዩ ኢልኩም ክትፅሕፉሎም ኣለኩም። ሽዑ ምስክር ኣለኩም ማለት እዩ። ፐርከ ብኸምኡታት ከማን ገሊኦም ስራሕ እንድሕር ዘይደለዩኹም ብሕልፊ ፌስት እንድሕር ኮይኑ ህልኽ እንድሕር ደልዮም ዝኾነ ቡኮ ክትህብዎም የብልኩምን። እሺ፣ እስኻትኩም እቲ ናይ ስራሕ ኮንትራት ክተማልእዎ ክትፍትኑ ኣለኩም። ከምኡ ከዓኒ፣ ኣገዳሲ ዝብሎ፣ ክስታይ እዚ ክትድውሉሎም ከ ኣለኩም ማለት ስኒ ሕጂ ንኣብነት ቅድሚ ኩሉ ክትድውሉሎም ኣለኩም። ስቕ ኢልኩም ወረቐት ክትሰዱ ከማን ናይ ስነ ስርዓት ኣይኮነን። ሓቂ ክብለኩም በርከቲ ሰብ ስኒ፣ ናይ ድሓር እዩ ዝበፅሖ እቲ ወረቐት። ሽዑ ሽዑ ይበፅሖን እዩ ምሽዶ? ሽዑ ሽዑ እንድሕር በፂሕዎ ከማን ብውሕዱ ሓንሳብ ደው ኢልኩም እንታይ ከም ዝኾንኩም ክትነግርዎም የብልኩምን። It's not their business ማለት እዩ። እንታይ ዓይነት ሕማም ሓሚምኩም በቃ ተጸሊእኒ ኣሎ ኣይመጽን እየ ሎም ኢልካ ግን እንድሕር ዘይረኸብካሎም ከዓ ኣብቲ ኣብ ሜይል ቦክስ ትሓድገሎም ኣለካ። ዝበለጸ ኣብ ሜይል ቦክስ ክትሓድግሎም በቃ ሓደ ግዜ ጥራይ ከም ትፍትን ሓደ ግዜ ይርእይዎ ከዓ እዮም። እንድሕር ደልዮም ክምለሱ ይኽእሉ እዮም፣ ኣይምለስኹምን እዮም። ግን እቲ ወረቐት ስለ ዝመጾም ብኢሜይል ከዓ ሕጂ ደው ኢለልካ ጸኒሐ ኣይረኸብኩኻን፣ ግን እዚኣ ከዓ ብኢሜይል ቀልጢፈ ክሰደልካ ከፍልጠካ ይደሊ ኢልኩም በቃ ሽዑ ንስኻትኩም ቀሲንኩም ናትኩም ናይ ጥዕናኹም ትገብሩ ማለት እዩ። በፂሕዎ ዶ ኣይበፅሐን ዶ ገለ ዶ ገለ ዶ የለን። ብቁስጣ ከዓ ትሰድሎም ማለት እዩ። እንድሕር ከምዚ ኣብ ህልኽ ኣለኹም ግን ኩሉ ግዜ ረጂስተር ፖስት ጌርኩም ትሰድሎም። እሺ፣ እንድሕር ኣብ ህልኽ ኣለኹም፣ እንድሕር ጽቡቕ ኣለኹም ኖርማል ምስራሕኩም ግን ኖርማል ብኖርማል ቁስጣ ትሰድሎም። እዚ ከዓ ኣገዳሲ እዩ። በርከ ምኽንያት ክጥቀሙላ ይኽእሉ እዮም። እንስሳ እቲ ኩሉ ግዜ እቲ ኮንትራት ናትኩም ብዝኾነ መገዲ ሓደ ሰብ ከረዳኣኩም እቲ ኣርእስትታት ዝተመሳሰለ እንድዩ እቲ ኮንትራት፣ እቲአን ኣገደስቲ ኣርእስቲ ግን፣ ክትርድእዎ ንፈትኑ። ስቕ ኢልኩም ኮንትራት ፈሪምና ኢና እሞ እንታይ እቲ ውዕል ግን ኣይፈልጥን እየ ክትብሉ ጽቡቕ ኣይኮነን። ጀርመን ትኽእል ዲኻ ኣይትኽእልን ዲኻ ናተይ ኢልካ እዚኢታት ህይወትካ ማለት እዩ፣ ክትፈልጥ ኣለካ እንታይ እቲ ውዕል ናይ ብሓቂ እያ። ስለዚ እዚ ውዕል እዚ ግን፣ ብውሕዱ ኣብ ገሊኦም እዚኦም ሳይድ ኣባይት ፊርማ እሳቶም ካብ መጀመርያ መዓልቲ እዮም ከማን ዝደልዩ ይገርምኹም። ብዙሓት ሕጂ፣ በቃ ድሕሪ ሰለስተ መዓልቲ ክብል ከለኹ እዚ ከዓ እቲ ኮንትራት ናትኩም እዩ ወሳኒ። ኣብዚ ዝብለኩም ከማን በቲ ናትኩም ኮንትራት ኢኹም እምበር ትኸዱ ኣብ ዩቲዩብ ሰለስተ መዓልቲ ሰሚዕና ከዓ ከይትብሉ ባ ከዓ እዚ እያ። እዚኦም ንኣብነት ኣብ ሳይድ ኣባይት ፊርማ በቃ እሳቶም ምኽንያት እዮም ኩሉ ግዜ ዝደልዩ ከም ዘይከፍልኹም። እሳቶም ገንዘብ ይመጾም እንድዩ ካብቲኦም ስራሕ፣ እንድሕር ሰለስተ መዓልቲ ገለ ከማን ናቶም ኮንትራት ምስኦም ኣለዎም እንድዮም ምስቲኦም ዘስርሑኹም። ንዓኹም ግን ክህቡኹም ኣይደልዩን እዮም። ብሓፂሩ ብዙሕ ሳይድ ኣባይት ፊርማ ኣብ ከምኡ they are not fair። ኣዞ ጽቡቕ ስታ የብሎም ንሓቂ። ሕጂ ዝበለጸ፣ እንድሕር ኣብ ህልኽ ኣለኹም ከዓኒ ሓቂ ክብለኩም ከም ገለ እንድሕር ጽቡቕ ዘየለኹም ከዓ ካብ መጀመርያ መዓልቲ እቲ ኣብ ወረቐት ክትሕዝዋ ፈትኑ። በርከ ህልኽ እንድሕር ኣለኹም ኣይፍለጥ ድዩ እሳ ኸማን ምሽ ኣለኩም ኣብ ኮንትራት እንድሕር ኣሎ ኸማን በቃ፣ ጽፉፍ ክኾነልኩም መታን ኣይፍለጥ እዩ። ብሕልፊ ፌስት እንድሕር ኮይኑ ፌስት እንድሕር ኮይኑ ዋ ቀጻሊ እንድዩ እዚ ሰለስተ መዓልቲ ዝሓምም ከይብልኹም ከዓ ተረዲእኹምኒ። ከምኡ እዩ እሞ እቲ ኮንትራት ናተይ ሰለስተ መዓልቲ ክዕርፍ እየ፣ ክልተ መዓልቲ ክሰርሕ እየ ዝበሃል ነገር የለን። ከምኡ እንድሕር በዚሑ፣ ድማ ብጠቕላላ ክብለኩም ዝደሊ እባ ከዓ፣ እንድሕር ቀጻሊ ሓሚሙ ሓደ ወዲ ሰብ ቀጻሊ፣ ቀጻሊ፣ ቀጻሊ ምሽ ኣለኩም ህልኽ ገይሩ ከማን እንታይ ይፍቀደሎም? እቲ ሓኪም ናይቲኦም ትካል ናቶም ሓኪም ከማን ኣለዎም። እንታይ እዮም ዝበሃሉ? ረሲዐ ሕጂ። መቸም ካብቲኦም ስራሕ፣ ኤክስትራ፣ ኣምትስ ኣትስት እዮም መስለኒ። ወይ ድማ ናብ ናይ መንግስቲ ከዓ ኣለዉ። ናይ መንግስቲ ከማን ኣለዉ። ንእሽተይ ትካል እንድሕር ኮይኖም ናብ ናይ መንግስቲ ሓኪም፣ ከም ካልኣይ ኦፒኒየን፣ ከም ካልኣይ ክስታይ፣ እንድሕር ዘይኣመኑኹም፣ እዚ እኳ ብዙሕ ኣይኮነን። ሓቂ ሓይሽ ያ ሓሚምካ፣ ሓሚምካ ኢኻ ኣብዚ ዓዲ ተመስገን ኣምላኽ፣ ማለት ኣብዚ ብሩኻት እዮም። ሓሚምካ ኢሉ ዝግድደካ ሰብ የለን። ግን፣ ገሊኦም ኣብ ህልኽ እንድሕር ኣለዉ ክስታይ ይብሉኻ እዮም። በቃ እሞ ኣምጻት፣ ኣምጻት እዩ ዝበሃል። እሱ ክርእየኩም ኣለዎ ኢሎም፣ ክስታይ፣ ወይ ኣብቲ ናይ መንግስቲ ይሰድኹም ወይ ድማ ዓቢ ትካላት እንድሕር ኮይኖም ከዓ ናቶም ኣለዎም። ናትና ሓኪም እዩ ኢና ንኣምን፣ እሱ እዩ ዝርእየካ፣ እሱ እዩ ዝፍትሸካ ክብሉካ ክእሉ እዮም። እዚ ግን ብጣዕሚ ውሑድ እዩ፣ ብዙሕ ኣይኮነን። ያ፣ ክትፈርሑ የብልኩም ማለት እዩ። እንድሕር ሓሚምኩም፣ ሓሚምኩም፣ ናይ ብሓቂ ሓሚምኩም ከዓ ወላ ሓደ ክልተ ሰሙን ድዩ፣ 2 ወርሒ ድዩ ሕማም፣ ሕማም እዩ። ብኸምኡ ተሰኪፍኩም ዒሕ ከይትብሉ፣ እቲ ኣብ ሓቂ እንድሕር ዘይኮነ ጥራይ ከጠንቅቐኩም ዝደሊ እምበር፣ እተዝሓመመ ሓሚሙ እዩ፣ ጸገም የብሉን። ካልእ ከዓኒ ኣብ ሓበሻ ብዙሕ ዝረኣኽዎ ማለት እዩ፣ ከምዚ ምሽ ኣለኩም ኣብቲ ስራሕ እንዳሰርሑ ይጽልኦም ምሽ፣ ንኣብነት ይጽልኣካ፣ ሽዑ እሞ ኣነስ ተጸሊእኒ ዕግርግር ኢልኒ ኣሎ እሞ ገዛ ክኸይድ እየ ኣቐዲመ ይብሉ። 2-3 ሰዓት ኣቐዲሞም ገዛ ይኸዱ። ሕጂ እቲ 2 ሰዓት ኣቐዲሞም ገዛ ምስ ከዱ ግን እቲ ጸገም እንታይ እዩ? ጽቡቕ ኣይኮነን። ከመይ፣ ኣይነግርዎም ንጽብሒቶም ምስኒ ገና ሓሚምና ኣለና ኣይብልዎምን። ተረዲኹምኒ? እሱ ከዓ ጽቡቕ ኣይኮነን ክብለኩም ይደሊ። እዚኣ ከዓ ተጠንቀቁ። ፐርከቲኦም ስራሕ ክፈልጡ ኣለዎም። ናይ ብሓቂ ኣለኻ ዲኻ፣ ሓሚምካ ዲኻ፣ ክፈልጡ ኣለዎም። በጃኹም ኣብ ከምኡ ከዓ ኣይትግበሩ ክብለኩም ይደሊ። ከመይ እንድሕር ኢልኩምኒ፣ ያ፣ ከመይ ገይሩ እሞ ክፈልጥ? ጠንቋላይ ኣይኮነን። ገና ኔክስት ደይ፣ ዝመጽእ ዘሎ መዓልቲ ሓሚምካ ዲኻ ዘለኻ ኣይነግርዎምን። በቃ ትማሊ ምሸት ነጊረ እንደ ይፈልጥ እንድዩ ሰለስተ መዓልቲ ብገዛይ ኮፍ ክብል እየ ኢልካ ናይ ክኸውን ኣይክእልን እዩ። እስኻ ሓኪም ክትከይድ ኣለካ ንጽብሒቱ ወይ ድማ መሊስካ ክትድውለሉ ኣለካ። ገና ኣይተጸሊእኒ ኣሎ። ከከም እቲ ኩንትራት ናትካ ብሰለስተ መዓልቲ ብዘይ ክስታይ ካብ ሳልሳይ መዓልቲ እዩ ዘድልየና። እቲአን ክልተ መዓልቲ ትተርፍ እንድሕር ኮይንካ ካብ ሳልሳይ መዓልቲ እዩ ዝብል መብዛሕትኡ ኩንትራት፣ ክትርእይዎ ኣለኩም። ሓደ ኣይኮነን ኣብ ኩሉ። ኤኒዌይ፣ ሕጂ፣ ሸለል ክትብልዎ የብልኩምን። ከምኡ ከዓኒ፣ ይፈልጥ እሞ ኣነ ኣይግድሸንን እዩ ክትብሉ የብልኩም። ወረቐት ክሰድሎም ወይ መሊስኩም ከዓ ብውሕዱ ክትድውሉሎም ኣለኩም። እንድሕር ዘይደወልኩምሎም ቅድሚኡ መዓልቲ ጥራይ ነጊርኩሞም ግን ከመይ እዩ ዝቁፀር? በቃ እስኻ፣ ፈሊጥካ ገዛ ተሪፍካ ከይነገርካና ሓደ ገበን እዩ ማለት እዩ። ገበን ማለት ምስ በቲ ኩንትራት ዝተባሃልኩሞስ ኣይትሰርሕና ኣለኻ፣ ካብቲ ኩንትራት ወፃኢ ድላይካ ትገብር ኣለኻ። እዚ ከዓ መጠንቀቕታ ከምፃልካ ክእል እዩ፣ መጠንቀቕታ ይህቡኻ ማለት እዩ። ሽዑ ገሊኦም ስራሕ ማለት እዩ። ወይ ብሩኻት እንድሕር ኮይኖም ድሕሪ ሕጂ ከምኡ ይትግበር ይብሉኻ ማለት እዩ። በርከሳቶም እኳ ንፅብሒቱ ፕላን፣ ኣብቲ ፕላን እትዮምኻ ኣለዉ። ንሽቲ መዓልቲ እቲ ተጸሊእኒ ኢልካ ከይድካ ኣብቲ ፕላን ግን ኣለኻ። ስለዚ ከም ዘይትመጽእ ክትሕብሮም ኣለካ። ከምኡ ከዓ ንመወዳእታ ክብለኩም ዝደሊ እዚኣ ቪድዮ ከዓ ክትነዊሓ ሕጂ መሊሳ ብከምኡ ይኣኽለና። ኣብዚ፣ ሓንቲ ከዓ ክብለኩም ዝደሊ እንድሕር ሓሚምካ ኣለኻ፣ ክስታይ እዚ፣ ናብ ሕግ፣ ናብ ዕረፍቲ ክትከይድ ብዙሕ ናይ ኣይድገፍን እዩ። ከምኡ ከዓ ኣለዉ ገሊኦም ሓሚመ ኢሎም ይብልዎም፣ ዕረፍቲ ገና ስለ ዘይብሎም ናብቲ ዕረፍቶም ይኸዱ፣ ናብ ዕረፍቲ ይኸዱ፣ ናብ ካልእ ዓዲ ይኸዱ። ጽቡቕ ኣይኮነን። ኣብኡ ምጥንቃቕ የድልየና እዩ። ከምኡ ከዓኒ ግን እንድሕር ሕጂ ንኣብነት ገሽካ ኣለኻ፣ ኣዲስ ኣበባ ኣለኻ ወይ ኣብ ዝኾነ ኣለኻ፣ ኣብ ዓዲ ጥልያን ኣለኻ፣ ሓሚምካ፣ እንድሕር ሓሚምካ ኣብቲ ዝገሽካዮ ወረቐት ክትሰደሎም ትኽእል ኢኻ፣ ካብቲ ዓዲ ክትሰደሎም ትኽእል ኢኻ። ሓሚመ ኣለኹ ብዚ ዝገሽክዎ ኢልካ ወረቐት ክትሰደሎም ትኽእል ኢኻ። ወይ ምስ ተመለስካ ኣብዚ ዓዲ፣ ከምኡ ሓሚመ ትብሎም። ወይ ድማ ኣብቲ ናትካ ዕረፍቲ እንድሕር ሓሚምካ፣ እዚኣ ኸ ኣባ ኣገደስት፣ ኣብቲ ናትካ ዕረፍቲ እንድሕር ሓሚምካ፣ እቲ ናትካ ኡርላውብ ከም ዘይወሰድካ እዩ ዝቁፀር። ፐርከ ኣብቲ ናትካ ዕረፍቲ ሓሚምካ ኣለኻ። ኣብዚኣ ከዓኒ ኣገዳሲት እያ፣ ብዙሓት ሓበሻ ዘይጥቀሙላ ኣገዳሲት ሕጊ ዝብላ፣ ዋ፣ ሙሉእ ዕረፍቲ፣ ፐርከ ብዙሕ ግዜ ንሰርሕ፣ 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 ምሽ ኣብቲ ዕረፍትና ከዓ ልክዕ ንሓምም። ድሕሪ ክልተ ሰለስተ መዓልቲ፣ ሰለስተ ሰሙን ዝወሰድናዮ ኣብ ዓራት ንሕልፎ። እዚ ከዓ ቀልጢፍካ ወረቐት ትሕዝ ኣለካ፣ ቀልጢፍካ ከዓ እቲ ወረቐት ከም ኣብ ስራሕ ዘለካ ቀልጢፍካ ክትሰደሎም ኣለካ። በቃ ሽዑ እሳቶም እንታይ እዮም ዝፈልጡ? ኦኬ፣ ዕረፍቲ ወሲዱ ነይሩ ግን ሓሚሙ፣ ስለዚ መሊስካ እቲ ዕረፍቲ ናትካ ከም ዘይወሰድካ እዩ ዝቁፀር። ፐርከ ሓሚምካ ኢኻ፣ እቲ ዕረፍትኻ ከዓ ክትሕደሰሉ፣ ሪፍሬሽ ክትገብር እምበር፣ ሓሚምካ ብዓራት ክትሕልፎ ኣይኮነን፣ ዕረፍቲ ኣይኮነን። እዚ ሕማም ሕማም እዩ። ስለዚ እዚኣ ከዓ ፅብቕቲ ኣገዳሲት ዝብላ፣ ትርእይዎ ኣለኹም። መሊሱ እቲ ሓሳባት፣ ዘይሓሰብክዎ እዩ ከማን ዝመፃልኒ መቸም። ከምኡ ከዓኒ ግን እንታይ ከዓ እባ፣ እንድሕር ሓሚምካ ኣለኻ ከዓኒ ክንዲኡ እንድሕር ሰዲዶምልካ ይፍቀደሎም እዩ። ሓሚምካ ከለኻ ከማን ኣጋጣሚ ብዘይብኡ ከውፁኻ ይደልዩ ነይሮም። ወይ ድማ እቲ ገዛ ጽቡቕ ኣይከደሎምን ኣሎ። ኣጋጣሚ ብቲ ናትካ ዝሓመምካሉ ግዜ እንድሕር ኮይኑ፣ ቀደም ሕጂ ብዙሓት ሰባት ሕጂ ኣይፍቀደሎምን ይመስሎም፣ ግን ኣይኮነን፣ ይፍቀደሎም እዩ። ያ፣ ሽዑ ክትፍትሾ ኣለካ። እንድሕር ፈስትፈርትራግ ኣለካ፣ ምኽንያት ዘይብሉ ከባርሩኻ ኣይፍቀደሎምን እዩ። እዚ ዝኾነ ክንዲ ግን ፈትሽዎ። ስለምንታይ እዮም ከምኡ ገይሮምኒ? ተቓለስሉ። ብርከ ኣብ ከምኡ ከማን ኣገዳሲ እዩ። ንበይኑ እሱ ከምፅኦ ይኸውን እየ፣ ክሪኦ እየ እሞ እንድሕር ሕቶ ኣለኩም ግን ሕተቱኒ። ኣነ ሕቶ እንድሕር ኣለኩም ሕተቱኒ ክብለኩም እየ ዝኽእል። በርከ ኩሉ ኣርእስቲ ብዚ ክተምፅኦ ከማን ከቢድ እዩ። ሽዑ ከዓኒ መወዳእታ ከዓ እባ ክብላ፣ እንድሕር ሓሚምካ ኣለኻ ከዓኒ፣ ንኣብነት ማራ ሓሚምካ ፀፀኒሑ ፀቕጢ ይገብረልካ፣ ገለ ገለ ኢሕ ኢልካ ግን ናብ ስራሕ ትኸይድ፣ ግን ብውሽጥኻን ብገለን ብኩሉ ሕጉስ የለኻን። እዚ ከዓ ኣገዳሲ ዝብሎ እዩ። በቃ፣ እቲ ኡርላብ ናትካስ ኣይኣኽለካን እዩ ዘሎ ንነብስኻ ሪፍሬሽ ትገብር። ክንደይ ዓመታት ሰሪሕካ ወይ ካልእ ሽግር ኣጓኒፍካ ኣብ ህይወትካ ብዙሕ ኣሎ ዝዕንቅፈና፣ ምሽ ኣብ ህይወት ናይ ሓዳር ድዩ፣ ናይ ገለ ድዩ፣ ናይ ስድራ ቤት ድዩ፣ ናይ ምፍታሕ ድዩ፣ ናይ ደቅና ድዩ፣ ወትኤቨር። ሕጂ በቃ እስኻ ደኺምካ ኣለኻ፣ ብዝኾነ ክስታይ ደኺምካ ኣለኻ። እዚኣ ከዓ ክነግረኩም ዝደሊ ኣገዳሲት እያ። ክስታይ ብሕክምና ኢልካ ከምዚኢታት ክሳብ ክንዲ ዝኸቢድ እንድሕር ኮይኑ፣ እቲ በቃ እንታይ እሞ ክገብር፣ 10 ግዜ ሓሚመ ክብሎም ኣይክእልን እየ ኢልካ ከይትስከፍ፣ በቃ ቀዳማይ ነገር ክትፍትሾ ኣለካ ባዕልኻ። እንታይ እየ ኮይነስ ከምዚ ዝኸውን ዘለኹ? እቲ ቀጨውጨው ይብል ኣለኹ ኢልካ፣ ርግእ ኢልካ ምስ ሰብ ተኣምኖ ትዛረበሉ ወይ ባዕልኻ ነብስኻ ትፍትሻ። በቃ ኩሉ እቲ እንታይ እዩ ዘሕምመኒ ዘሎ፣ እንታይ እዩ ክሳብ ክንዲዚ ዝፀቕጠኒ ዘሎ፣ ዲፕሬሽን ዝገብረለይ ዘሎ ኢልካ እንታይ ትገብር? እሱኢታት ምስ ፈለጥካ ነቲ ሓኪም ትኸዶ፣ ከምዚ ከምዚ ኮይነ ኣለኹ። እሳቶም መብዛሕትኡ ግዜ ግዜ ይወስዱልካን እዮም፣ ትፈልጦም ኢኻ። እዚኦም ሓኪም ናይዚ ዓዲ ከምዚ ፋብሪካ እዩ። በቃ እንድሕር ከቢድ ዘይሓመምካ፣ በቃ ማለት ግዜ ይወስዱልካን እዮም። መብዛሕቶም ሓካይም ግዜ ከዓ የብሎም። በቃ በብሓደ እዮም፣ 5 ደቂቕ፣ 10 ደቂቕ ብዙሕ ኣየዛርቡኻን እዮም። ቋንቋ ሽግር ከዓ ይህልወኩም ንገለ ኢኹም፣ እንታይ ኢልኩም ኢኹም ክትሓትዎም፣ እሱ ከዓ ፀገም ኣሎ። ግን ሓደ ክብለኩም ዝደሊ ከምኡታት እንድሕር ኣሎ ተማኸሩ፣ ወይ ካልኦት ናይ ቀደም ዝፈልጡ ይህልዉ። ኩር ክትወስድ ትኽእል ኢኻ። ኩር ሰብኣይ ዲኻ ሰበይቲ ዲኻ ኣገዳሲ ይኮን፣ ቆልዓ ኣለካ ድዩ የብልካን ድዩ፣ በይንኻ ዲኻ ትዕቢ፣ ምስ ደቅኻ ከማን እንድሕር ዘይከውን ኮይኑ ደቅኻ ዝሕዘልካ ዘየለ በይንኻ ትዕብዮም ኣለኻ፣ ወዲ ዲኻ ጓል ኣገዳሲ ይኮነን። ኣብዚ ኩር ክትወስድ ትኽእል ኢኻ። ኩር ማለት እቲኦም መንግስቲ እዮም ዝኸፍሉልኩም፣ እቲኦም ክራንክንካስ እዮም ዝኸፍሉልኩም። ሓቂ ሓሽ መንግስቲ ከማን ኣይኮን፣ ክራንክንካስ ግን እዚ ኢንሹራንስ እሳቶም እዮም ዝኸፍሉልኩም። ዕረፍቲ ክትወስዱ ትኽእሉ ኢኹም። ኣብ ካልእ ዓዲ ኣብ ባሕሪ ድዩ ኣብ ገለ ኣብዚ ገምገም ባሕሪ ጀርመን፣ ውሽጢ ጀርመን እዩ መብዛሕትኡ፣ እንድዒ ኣብ ወፃኢ ገለ ከማን ይህልው፣ I don't know፣ ግን ኣብ ውሽጢ ጀርመን እዩ መብዛሕትኡ። ኩር ክትከይድ ትኽእል ኢኻ። ኣብ ፅቡቕ ቦታ መናፈሻ ዘለዎ ገለ ዘለዎ ኩር ይበሃል። 2 ሰሙን ዲኻ ወርሒ ዲኻ ወይ ኩር ክትከይድ ትኽእል ኢኻ። እቲ ኩር ማለት ከዓ እንታይ እዩ? በቃ ኣብኡ ክስታይ ከምዚ ዕረፍቲ እዩ፣ ግን ሕክምና ከዓ ምስኡ ይከታተሉኻ ማለት እዩ። ግን ሓንቲ ከዓ ኣብዚኣ መወዳእታ ክብለኩም ዝደሊ፣ ናይ ከምኡ ቪድዮ ከማ እንድሕር ደሊኹም ክገብረልኩም ክእል እየ። እዚ ዲፕሬሽን ኣለኒ ኢልኩም ስቕ ኢልኩም ዝኾነ እዚ ከኒናታት ከይትወስዱ በጃኹም፣ በጃኹም ከይትወስዱ። በርከ እቲ ከኒናታት ዝህቡኹም ብጣዕሚ ብርቱዕ እዩ። ኣነ ከዓ ብናተይ እቲ ናትኩም ፀገም ክትፍትሽዎ ይሓይሽ። ብጠቕላላ ኣይትውሰዱ ከኒና ክብል ኣይክእልን እንዴ፣ ግን ምጥንቃቕ እዩ የድሊ እዩ። ኣይትውሰዱ ኣይብልን እየ፣ ግን ተጠንቀቑ፣ ፈትሽዎ። እቲ ሳዕቤን ናቱ ፅቡቅ ጌርኩም ኣንብብዎ፣ ፅቡቅ ጌርኩም ብጀርመን ዝኽእል ሰብ ኣንብበለይ በልዎ። ስቕ ኢልኩም ከኒና ከይትወስዱ። በቃ ኣብዚ ዓዲ ቀዳመይቲ ዝገብርዋ ከኒና እዮም ዝውትፉልካ። ንዕኦም ወላ ሓደ ቢዝነስ እዩ። እዚኣ ከዓ ፍለጥዋ። ፈቲና ፀሊእና ቢዝነስ እዩ። እዚ ናይ ሕክምና ናይዚ ዓዲ ዝበለፀ ዝዓበየ ዝለዓለ ሕክምና እዩ ዘሎ ብጀርመን። ግን ኣብቲ ናይ ከኒና ምሃብ ድዩ ገለ ድዩ በቃ ቢዝነስ እዩ። ተሓኪም ብዙሕ ከኒና እንድሕር ፅሒፉ በቃ ንዕኡ እቶት ኣለዎ ብሓፂሩ። እዚኣ ፍለጥዋ። ብውሽጢ ውሽጢ እዩ፣ ሓንሳ ሓንሳ ፍሉጥ ኣይኮነን። እሱ ከማን ኤክስትራ ቪድዮ ክሰርሓልኩም ይኽእል እየ። ዘይንፈልጦ ብዙሕ ኣሎ ብሓፂሩ። መፅሓፍቲ ከማን ኣሎ ብዛዕባ ከምዚኢታት። ገበን እየ ዝብሎ ኣነ፣ ግን ገበን እዩ ከዓ። ማለት ፈሊጥካ ስቕ ኢልካ ዘየድልዮ ክስታይ ከኒና 10 ግዜ ክህቡኻ ጽቡቕ ኣይኮነን። ሳዕቤን ናቱ ከዓኒ ዝገደደ ዘምጻልካ። ንስኻ ክትሓዊ ኢልካ ትኸይድ፣ ንሳቶም ከዓኒ ሳዕቤን ዘለዎ ሕክምና ይህቡኻ። ገበን እዩ እዚ። ስለዚ በጃኹም ኣብ ከምኡ ከዓ ተጠንቀቁ። ሓኪም ሓኪም እዩ፣ ሓኪም ይዓቢ፣ ሓኪም እየ ዝኣምን ድሕሪ ኣምላኽ ከይትብሉ በጃኹም። ስለዚ ክስታይ ኣነ ሕክምና ኣይተማሃርኩን፣ ግን እቲ ኣካይዳን ገለን ኩሉ ጽቡቅ ገይረ ፈልጦ እየ። በቃ ስለዚስ በጃኹም ኣብ ከምኡ ከዓ ከጠንቅቀኩም ይደሊ። ሕቶ እንድሕር ኣለኩም ኣብ ከምዚ ከማን ሕተቱኒ። እቲኣ ሪሲፕት እንድሕር ሰዲዶምልካ ኣነ እንታይ እየ ዝገብር? ሓቂ ሓይሽ ከኒና ይወስድኒ እየ ዝኾነ ነገር፣ ግን ይጽሕፉልካ እንድዮም። ሰዓል ሓሚምካ ከማን ከይፈተሹኻ ኣንቲቢዮቲካ ይህቡኻ። ኣንቲቢዮቲክ ይበሃል ብጥልያን። ኣንቲቢዮቲካ ብጣዕሚ ጽቡቕ፣ ክፉእ እዩ፣ ጽቡቕ ኣይኮነን። ተረዲእኩምኒ? ከመይ ብዙሕ እዩ ዝጎድኣካ ስኢታት። ስቕ ኢሎም ኣንቲቢዮቲካ እዮም ዝህቡኻ። ጽቡቕ ኣይኮነን። መሊሱ እዩ ንዓኻ ዘድክመካ። ድማ ከይፈተሹ እንታይ ዓይነት ኣንቲቢዮቲካ እዩ ዘድልየካ ሳክት ይጽሕፉልካ። ሰዓል ዝሓመምካያ ጅንጅብል ብገለ ከተልግሳ ትኽእል። ዝገደደ ሕማም እቲ ነብስኻ ከዓ ተድክሞ ኣለኻ። ኣብ ሓበሻ ከማን ኣለዎ፣ ሪኤ ኣለኹ ቅድሚ ሕጂ ናይ እዚኦም ንፉዓት ሓካይም፣ ከምኡ ናይ ኣንቲቢዮቲክ ብዙሕ እንድሕር ወሲድካ ኣንቲቢዮቲካ እንታይ ከም ትኸውን፣ እንታይ ከም ዝቕይር ቪድዮታት ኣሎ። እንድዒ ኣይረኽባን እየ ዝኸውን ሕጂ እምበር ሪኤ ኣለኹ ኣነ። ብጣዕሚ ጽብቕቲ፣ ጽሒፈሉ ኣለኹ ከማን ኣብኡ ኮመንት ኣነ። ኣብ ጀርመን ብብዝሒ እዮም ከምኡ ዝህቡ፣ ተጠንቀቁ ኣብ ጀርመን ዘለኹም ኢለ ኮመንት ገለ ከምኡ ጽሒፈ ኣለኹ። ኤኒወይ መቸም ብሩኽ መዓልቲ ይኣኽለና። ሕጂ እዚኣ ከዓ ከይትነውሕ ብሩኽ መዓልቲ፣ ካልእ ክሰርሐ ዝያዳ ኣገዳሲ ከምዚኢታት። Thank you። ብሩኽ መዓልቲ። ባይ። ስስናዮ።